ኣነኮ ብስዋኤ ተጠሚቐ ዝብሉ ሓደ ሰባት ኣለዉ ጌጋ ከም ዝኾነን ንምንታይ ብማይ ከም እንጥመቕን እዘን ክልተ ነገራት እዚአን ሎማዓንቲ ክነግረኩም እየ በብዘለኹምዎ ሰላም እግዚኣብሔር ይብዛሕልኩም። በታ ቀዳመይቲ ንጀምር። ሓደ ሰባት ክምክሑ እንትደልዩ ጉራ ነገር ከርኢ እንትደልዩ ዋላ ለይፍቀድ እንተኾነ ጉራ ልውርሑ ሕማቕ ዝኾነ ጉራ ኣነኮ ብስዋኤ ተጠሚቐ ይብሉ። ፈፂሙ እዚ ዘይበሃል ነገር እዩ። ክልተ ፀገም እዩ ዘለዎ። ሓደ እንጥመቕ ብማይን ብመንፈስ ቅዱስን ኮይንና እናሃለና ብማይ እየ ተጠሚቐ ኢልካ ምስካር ሓሶት ምስክር ስለዝኾነ፣ ካልኣይ ድማ ጎይታና በቲ ምስጢራዊ ዝኾነ ማይ ተጠመቑ ኢሉና እናሃለየ ብስዋ እየ ተጠሚቐ እንተኢልካ ንባዕልኻ ኩነኔ እዩ። ንባዕልኻ ኩነኔ ትፈርድ ኣለኻ ማለት እዩ። ምክንያቱ መፅሓፍ ቅዱስ ሓሳርን ክብርን ካብ ቃል ኣፍ እዩ፣ ህይወትን ሞትን እውን ካብ እድ ልሳን እዩ ኢሉ ተነጊርና ስለዝኾነ ማለት እዩ። ብፍላይ ኣምላኽና ኢየሱስ ክርስቶስ ማቴዎስ 12:37 ከም ዝነግረና ካብ ቃልካ ዝተልዓለ ትኩነን ካብ ቃልካ ዝተልዓለ ትፀድቕ ይብል ማለት እዩ። ስለዚ ንባዕልና ኩነኔ ንፈርድ ኣለና ብማይ እናሃለየ ጥምቀት ብስዋ እየ ተጠሚቐ እንተኢልና ማለት እዩ። ኣብ መዓልቲ ፍርዲ ድማ እታ ቃል ንሳ መሊሶም ክኩነንዎ እዮም ትብል ኣላ ኣፍታ ምዕራፍ ሳና። ስለዚ ዘይበሃል ነገር እዩ፣ ፈፂሙ ዘይኮን ነገር እዩ። መልሓስና ተዘይተቆፃፂርናዮ ድማ ተዘይኣሲርናዮ ማዕፆ ተዘይገርናሉ ሓደ መዓልቲ ኣብ ዝኾነ እስር ቤት ክዓፅየና ኣብ ዝኾነ እስር ቤት ኣእትዩ ክኣስረና ምዃኑ ያዕቆብ ሃርያ ምዕራፍ 3 እውን ተናጊሩሎ ማለት እዩ። እዚ ንመልሓስና ማዕፆ ክንገብረሉ ይግባእ፣ ንናገሮ ብደንቢ ክነስተውዕል ይግባእ ማለት እዩ። ብኻልኣይ ደረጃ ንምንታይ ብማይ ከም እንጥመቕ ክነግረኩም። ኣምላኽና ጎይታና መድሓኒትና ኢየሱስ ክርስቶስ ማቴዎስ ምዕራፍ 3 ቁፅሪ 13 ጀሚሩ እስካብ መጨረሻ ከም ዝነግረና ብማይ እዩ ተጠሚቑ። ንዓና እውን ተጠመቑ ክብለና ከሎ ወንጌል ዮሃንስ ምዕራፍ 3 ቁፅሪ 1 ጀሚሩ ዘሎ ንባብ ከም ዝነግረና ካብ ማይን ካብ መንፈስ ቅዱስን ተወለዱ ብማይ ተጠመቑ ኢልና ማለት እዩ። እዚ ድማ ኣምላኽና የዋህን ቸርን ስለዝኾነ እታ ዝባ ዘሎ ጥምቀት እታ ክርስትና ንኩሉ ወዲ ሰብ ስለዝኾነት ኩሉ ብዝረኽቦ ማይ ቀዳማይ እዚኣ ምስጢራ ብማይ ዝገበረሉ ምክንያት ኩሉ ብዝረኽቦ ገይርዎ ማለት እዩ። ምክንያቱ ማይ ሃፍታም ይኹን ድኻ ብቐሊሉ ዝረኽቦ ነገር እዩ፣ ርሑቕ ኣይኮነን። ብመዓር ኮይኑ ተትኸውን ብፀባ ኮይኑ ተትኸውን ሰብ ሃፍቲ ሰብ ስልጣን ሰብ ገንዘብ ጥራሕ እዮም ጥምቀት ክጥምቑዎ ነይሮም ማለት እዩ። ስለዚ ንኩሉ ስለዝኾነት ኩሉ ብዝረኽቦ ገይርዋ ማለት እዩ። ካልኣይ ማይ መፅረይ እዩ፣ መንፈስ ቅዱስን መፅረይ መንፅሂ ስለዝኾነ በቲ ዝመስሎ ገይሩ ብማይን መንፈስ ቅዱስን ተጠምቑ ክብለና ክኢሉ ማለት እዩ። ምክንያቱ ፀባን ማዕርን ከዚ እውን ተተሓፂብካዮ የርስሕ እምበር ዘፅረይ ይኮነን። ስለዚ በቲ ዝመስሎ በቲ መፅረይን መንፅህን ዝኾነ ማይ ተጠመቑ ኢልና ማለት እዩ። ሳልሳይ ማይ መልክዕ ስጋና የርእየና። ካብ መንፈስ ቅዱስን ካብ ማይን ዝተጠመቐ ሰብ እውን መልክዕ ነብሱ ይርኢ፣ ናይ ቅዱስን መንገዲ ፈሊጡን ተረዲኡን ይጓዓዝ ማለት እዩ። ረብዓይ ክዳን ብማይ እንተሓፂብናዮ ሓይሊ ፅንዒ ጥንካረ ይረክብ። ብማይን መንፈስ ቅዱስን ክንጥመቕ ከለና ንሕና ደቂ ሰባት ድማ ብነብስና ንሕይል ንፀንዕ ንጥንክር ማለት እዩ። ስለዚ ኣምላኽና ሓይሉ ፅንዑ ጠንክሩ ብመንፈስኩም ሓያላን ሁኑ እንትብል ብማይን ብመንፈስ ቅዱስን ተጠመቑ ክብለና ክኢሉ ማለት እዩ። ካብዚ ብተወሳኺ ንምንታይ ብማይ ንጥመቕ ልብል ካብ ገለፅና እቲ ማይ ንስኸ ካበይ ዝመፀ እዩ ዝብል ወንጌል ዮሃንስ ምዕራፍ 19:34 ቁፅሪ ይምልሰልና እዩ። እቲ ብማይ ንጥመቖ ጥምቀት ማይ ጥራሕ ኣይኮነን፣ ምክንያቱ ምስኡ መንፈስ እግዚኣብሔር መንፈስ ቅዱስ ስለለለዎ ማለት እዩ። እቲ ማይ ንሱ ባዕሉ እውን ረኽቡ ፍልፍሉ ምንጩ ካብ ጎድኒ ኢየሱስ ክርስቶስ ስለዝኾነ ማየገቦ ይበሃል። ብማየገቦ ኢና ንጥመቕ፣ ካብ ጎድኒ ኢየሱስ ክርስቶስ ዝፈሰሰ እዩ እቲ ማይ ንሱ። ኢየሱስ ክርስቶስ ብዓርቢ ስቕለት ነብሱ ካብ ስግኡ ኣብ ዝፈለየሉ ሰዓት ሞይቱ ድዮ ሞተይ ኢሎም ካብቶም ሰራዊት ኣብ ዝነጋገሩሉ ግዜ ሓደ ለንጂኖስ ዝበሃል ጦር ኣልዒሉ ኢየሱስ ክርስቶስ ጎድኑ ምስ ወግኦ ካብቲ ጎድኑ ንሱ ማይን ደምን ፈሲሱ። ስለዚ እቲ ደም ብስጉኢ ደሙ መሰረት ንቕበሎ ኣለና፣ እቲ ማይ እውን ውልድነት ንረኽበሉ ካብ መንፈስ ቅዱስ እንውለደሉ ገይሩ ኣምላኽና መድሓኒና ኢየሱስ ክርስቶስ ሂቡና ማለት እዩ። ስለዚ ቤተክርስትያን ከይድና በ40 በ80 እንጥመቖ ጥምቀት ማየገቦ እዩ። ምስጢራዊ ስለዝኾነ ድማ ኣምላኽና በቲ ዝመስል ብማይን ብመንፈስ ቅዱስን ተጠመቑ ክብለና ክኢሉ ማለት እዩ። በዚ ኮይኑ እናሃለየ ብስዋ እየ ተጠሚቐ እናበልኩም እትናገሩ ሰባት ግን ነታ ኦርቶዶክስኩም ነታ እምነትና ከይተፅርፍዋ ምእንቲ ሓደራኹም ካብ ሎማዓንቲ ጀሚርኩም ኣይትበሉ። ረማ እዚ ጥራሕ ኮይኑ ስጋ ገብርኤል ስጋ ሚካኤል ዝብሉ ሰባት እውን ኣለው። ንፋስ ረቂቕ
ከም ዝኾነ ስጋ ከም ዘይብሉ መላእክቲ ረቂቃን እዮም ስጋ የብሎምን ሓደራኹም ከም ኣቡነ ይትበልኹም ደስ ኢልኩም ተፈቲኹምዎ ንኻልኦት ሰባት እውን ክመክር ኢልኩም ተሓሲብኩምዎ ናብ ትፈትይዎ መናዕርኽትኩም በፅሑ በብዘለኹም ሰላም እግዚአብሔር ይብዛልኩም።